ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ድምጽኻ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ መደብና ካብ ዝሓለፈ ብምቕጻል እንደገና ንኣቶ ኪዳነን ንኣቶ ክብረኣብን ሒዘልኩም ቀሪበ ኣለኹ። እቲ ሎሚ ዝቐርብ ሕቶታት ወይ ኣብ ናይ ምምይያጥ መድረኽ ዝኣቱ ካብ ሰማዕትና ካብ ዝቐረቡ እንደገና ክበርህ ወይ ክግለጽ ዝደለዮ ሕቶታት ደጊምና ክዓሙቕ ከም ዘለዎ ክንገብር ኢና። ሶ ኣቶ ኪዳነ፣ ከምቲ ዝበልኮ ካብ ሰማዕትና ዝቐርበልና ርእይቶታት ጸገማት ናይ ምግባእ ናይ ህዝቢ ዘለዎ እሞ ብኸመይ እቲ ህዝቢ ነቲ ጸገማት ወጊዱ ኣብቲ እዋናዊ ጠለብ ናይ ምግባእ ክኣቱ ይኽእል ዝብል ሕቶታት እዩ ዝለዓል እሞ ኣብዚ እንታይ ከተዕምቑ ክትገልጽሉ ትኽእሉ? ኦኬ፣ የቐንየለይ ዘሩ። እዚ ኣብቲ ሃዋህውና ኣብቲ ሕጂ ዘለናዮ ኩነታት ስኒ ካብቶም ብቐጻሊ ብኩሉ ሸነኻትና ዝለዓል ሕቶ እዩ እዚ። ዘይምትእምማን እንቅፋት ይኸውን ኣሎ። መን እዩ ነቲ ምቋም ባይቶታት ምግባእ ብብልሒ ዝመርሖ? ከመይ ገይሩ እቲ መንእሰይ ኣብኡ ይሳተፍ? ተግባራውነት ናይዚ ከመይ እዩ? ብመትከል ንሪኦ ኣለና። ንጋባእሲ ንዛተ፣ ብዛዕባ ኩነታትና ንፍለጥ እዩ፣ ጽቡቕ እዩ። ግን ኣብ ግብሪ ከመይ ይውዓል ዝብል ብቐጻሊ ዝለዓል ሕቶ እዩ። እሞ እዚ እቲ ጉዳይ ከመይ ገይረ ኣነ ብወገነይ ዝሪኦ፣ ሕጂ ነጻ ሕብረተሰብ የብልናን። ብፍርሒ መንግስቲ እንዳፈርሐ ዝብሎን ዝገብሮን እንዳሓለወ ዝኸይድ ዘሎ ሕብረተሰብ እዩ። ውሉድ ካብ ወላዲኡ፣ ወላዲኡ ካብ ውሉድ፣ ሰብ ካብ ጎረቤቱ፣ ሰብ ካብ ተኣሽሙ እንዳተፈራርሐ ከም ዝኸይድ እንዲ ተሰሪዑ እሞ ካብ ናይ ፍርሒ ሕብረተሰብ ናብ ነጻ ሕብረተሰብ ከመይ ንሰጋገር እዩ ትሕቶ። እዚ ኣባና ጥራሕ ዝወረደ ፍሉይ ሽግር ናይ ኤርትራውያን ጥራሕ ኣይኮነን። ኣብ ዝሓለፈ 100 ዓመት እዚ ስልትታት ናይ ኮሚኒዝም ዘምጽኦ ሽግራት እዩ። በዚ ከም ናህና መስርሕ ዝሓለፉ ሕብረተሰብ እንድሕር ኣስተባሂልና፣ ብቐዳማይ ኣብ ሓደ ዶኪመንት የቕርብዎ ነይሮም። ሓደ መንእሰይሲ ኣብ ደገ እንዳተጻወቱ ከለዉ ኣብ ባግዳድ ንሰዳም ኣይፈትዎን እየ ኢሉ ተዛሪቡ ብቕሉዕ። ደሓር ሰዓታት እውን ኣይገበረን፣ መጺኦም ፖሊስ ይወስድዎ። እሞ እቲ ስድራ ቤት ከኣ ብጉዳይ ውላዱ ይኸይድ እሞ 1 ሚልዮን ዲናር ክፈሉ ይብልዎም። ሕራይ ኢሎም 1 ሚልዮን ዲናር ሒዞም ከይዶም ወዶም ከውጽኡ፣ እቲ ፖሊስ፣ መደበር ፖሊስ እንደገና 1 ሚልዮንን ርብዕን ሓቲትዎም። 1 ሚልዮንን ርብዕን ዲናር ከፊሎም ወዶም ኣውጺኦም። ሽዑ እቶም ኩሎም ኣብኡ ዝነበሩ መንእሰያት ነንሕድሕዶም ምትእምማን ስኢኖም። መን ነጊሩሉ፣ ስለምንታይ ከምዚ ኮይኑ ኢሎም። ሕጂ እዚ እንታይ ንምባል እየ ደምጽኦ ዘለኹ? ኣብ ቲራኒ፣ ኣብ ናይ ፍርሒ ኩነታት ስለ ዝጸናሕና፣ ሕጂ ምትእምማን ጎዲሉ ኣሎ፣ ኣደፋፋር ጎዲሉ ኣሎ። ዝበልካዮ ዝሓሰብካዮ ኣይትዛረብን፣ ትብሎን ትኣምነሉን ነንበይኑ ይኸይድ። ክልተ ዘይሰማማዕ ርእይቶ ሒዙ ይኸይድ ኣሎ እቲ ኤርትራዊ ውልቀ ሰብ። እቲ ኤርትራዊ ንስነት፣ ንስነት እንታይ ማለት እየ? እቲ ፐርሰንሁድ። እሞ ሕጂ ከመይ ጌርና ናብ ነጻነት፣ ናብ ዝሓሰብናዮ እንዳተዛረብና፣ ዝኣመንናዮ እንዳተዛረብና ንኸደሉ ሕብረተሰብ ክንፈጥር ስለ ዝኾነ፣ ኩሉ ሸነኻዊ ምትዕርራይ ከድልየና። እሞ እዚ፣ ሕጂ እቶም ብድፍረት ንዝስምዖም ክብሉ ዝኽእሉ ክፍልታት፣ ብፍላይ ኣብ ዳያስፖራ ዘለዉ፣ እዚኦም ምስ ጀመርዎ ቀስ እንዳበለ፣ ቀስ እንዳበለ እቲ ምትእምማን ቀስ ብቐስ እንዲጠፍኡ፣ ምትእምማን ከኣ ቀስ ብቐስ ክንመልሶ ክንፍትን ኢና። ኣነ ኤክስትሪም ዝኾነ፣ ብጣዕሚ ሕሉፍ ዝኾነ ኣብነት ከምጽኣልኩም፣ ከምጽእ ክፍትን እየ። ኣብ ናይ ስታሊን ግዝኣት፣ ስታሊን ናይ ራዕዲ ግዝኣት እንዲ ነይሩ፣ ናይ ራዕድን ናይ ፍርሕን። ሕጂ ኣብቲ በዓል ልደት ናይ ስታሊን የጣቕዑ ነይሮም፣ ኩሎም እቶም ናይ ክብሪ ዕዱማት የጣቕዑ ነይሮም። ሕጂ መን እዩ ቀዲሙ ጠጠው ዘብል ነታ ጣቓዒት ይጠማመቱ ነይሮም። እታ ጣቓዒት ን10 ደቂቕ ድያ ንገለ ቀጺላ። ሕጂ ሓደ ካብቶም ዕዱማት፣ ክቡራት ዕዱማት ዝበሃሉ ማለት እንድዩ፣ ናይ ፋብሪካ ወረቐት ሓላፊ ጠጠው ኣቢሉ። ሽዑ ጠጠው ምስ ኣበለ ኩሎም ጠጠው ኣቢሎም። ድሕሪኡ ኣብ ናይ ብጻይ ስታሊን፣ ናይ በዓል ልደት እንታይ ኢኻ እስኻ ነቲ ዝኸይድ ነበረ ድሙቕ ጣቓዒት ተቋርጾ ተባሂሉ ተኣሲሩ በዚኣ ተቐቲሉ። እዚ ከምዚ፣ ዋዛ እዩ ዝመስል፣ ናይ ብሓቂ ይመስልን እዩ፣ ግን ዶኪመንትድ እዩ። ምስ ሰነዱ እየ ዝዛረቦ ዘለኹ። ሕጂ እንታይ ንኽብል እየ ደልየ፣ እቲ ህዝብና ስኒ፣ ከመይ ጌርና ካብዚ ኩሉ ዝተጠናነገ ኩነታት ሓራ ነውፅኦ ብጣዕሚ ኣገዳሲ እዩ። ኣብ ውሽጢ ኣስመራ እኮ፣ ኣብ ውሽጢ ከተማታት ኤርትራ እኮ እቶም፣ ሲኒየር ካድራት ዝነበሩ እኮ እዮም ዘለዉ። እዚ ህዝቢ እዚ ዝኩሉ እንዳኾነ ስኢሎም ኣማዕድዮም ይርእይዎ ኣለዉ። ይሳቀዩ እኮ እዮም ዘለዉ። ሕጂ እቲ ናይ ምትእምማን ናይ፣ ጌጋ ክትርኢ ከለኻ ዓገብ ምባል ባህልና ጠፊኡ። ምስቲ ኩሉ ካልእ ባህልና፣ ምስቲ ኩሉ ካልእ መንነትና ጠፊኡ። ሕጂ ሃልና ነብስና ክንመልስ ክንንቀሳቐስ ኣለና። እሞ እቶም ሰብ ሓቦ፣ እቶም ሰብ ሓሰኻ፣ እዚኦም ኣቐዲሞም ክስለፉሉ ኣለዎም ኣብ ቅድመ ግንባር። ምኽንያቱ ዘሕፍር እኮ እዩ። መጻኢ ወለዶታት እኮ ብኣና ክስሕቕ እዩ። ከምዚ ገብሩ ነይሮም ክበሃል ከሎ። ዝሓለፈ ወለዶታት እኮ ቃል ኣቲና እንዲና ምስቶም ተሰውኡ ኣሕዋትናን መማህርትናን መተዓብይትናን ነጻ ሕብረተሰብ ክንሃንጽ፣ ማዕረ ሕብረተሰብ ክንሃንጽ ኢልና እንዲና፣ ህይወቶም ኣጥፊኦም ናጽነት ሂቦምና። እሞ ዝሓለፉን ዝመጹን ክስሕቁና እዮም። ናይ ስልጣነ ግዜ ይሓልፈና ኣሎ። ናይ ትምህርቲ ግዜ ይሓልፈና ኣሎ። ናይ ወላድን ውሉድን ናይ ፍቕሪ ኣተዓባብያ ግዜ ይሓልፈና ኣሎ። ቆልዑ ብዘይ ስድራ ቤት ይዓብዩ ኣለዉ። ኣዴታት ኣሕዋት ብዘይ በዓል ቤት ንበይነን ደቀን የዕብያ ኣለዋ። ካብዚ ዝኸፍአ ኩነታት የለን። ኣብ ጸልማት ንነብር ኣለና። እሞ እዚ ዘየሕምሞ ሰብ ተልዩ እንድዒ ከመይ እታ ሰብነት። ስለዚ እዚ ጉዳይ እዚ መሪር ምዃኑ እንሀለ ብዝተፈላለዩ መራሕቲ ዓድታት ድዮም መራሕቲ ሃይማኖታት ድዮም ይገልጽዎ ኣለዉ። ኩነታት፣ በጫቕ ክብል ጀሚሩ እንሀለ። እሞ እዚ ናበይ ኢና ንኸይድ? ትኽ ኢልና ናብ ምትእምማን፣ ናብ ኣተሓላላይ፣ ናብ ምግባእ፣ ብምግባእ ኣቢልና ኸዓ ቀስ ኢልና እንዳተኣሳሰርና፣ እንዳተኣሳሰርና ናብ ቁም ነገር፣ ናብ ምህናጽ ሃገር፣ ናብ ምህናጽ ሓድሽ ባህልን ሓድሽ ሕብረተሰብን ክንጓዓዝ ግድነት እዩ። ምርጫ የብልናን። ይውዓል ይውዓል ይሕደር፣ ይደንጉ ይቐልጥፍ፣ ከይተጋባእና ንፈጥሮ ውሑስ ሶሳይቲ የለን። በቋራጭ ተዝህሉ ነይሩ፣ ብትምኒት ዘዝህሉ ነይሩ፣ ብህጹጽ ዝኸውን ነይሩ እንተዝኸውን ደስ ምበለና። ካልእ መተካእታ ደይብሉ ክንወስዶ ዘለና መንገድን ኣማራጽን እዩ በሃላይ ኣነ። የቐንየለይ። ጽቡቕ፣ ኪዳነ፣ ክብረኣብ እስኪ ብተወሳኺ ወይም ሓድሽ ሓሳብ፣ ቀጽል ከነድምቖ ምእንቲ። እወ፣ እዚኣ፣ ኣልዒልናያ ዘለና ኣርእስቲ፣ ሓደ ካብቲ ቀንዲ፣ ጉዳያት እያ። ብናይ ሎሚ ክትዕና ጥራሕ ትውዳእ ኢለ ኣይግምቶን። ደጋጊምና ንምለሳ ኣርእስቲ እያ። ስለምንታይ እቲ፣ ንምግባእና ዝዕንቅፍ ነገራት ኣዝዩ ብዙሕ እዩ። ብጣዕሚ ተሃላለኸ እዩ። ሕጂ ካብቲ ቅድሚ ሕጂ ዘልዓልናዮ ምናልባሽ ኣየልዓልናዮን ወይ ብካልእ መልክዕ ከቕርቦ ዝደሊ፣ ገለ ሰለስተ ነጥብታት ኣለዋኒ። ሓደ፣ ጀነሬሽናል ጋፕ ኣሎ ወይ ኣብ መንጎ እቲ ጀነሬሽን ናይ ወለዶታት ጋፕ ኣሎ። ካልኣይ እቲ ናይ 60ታት ጀነሬሽን ወይ እቲ ወለዶ ነቲ ስልጣን ገቢትዎ ክሳብ ሕጂ ንምሉእ እቲ ሕብረተሰብ ነቲ ዝመጽእ ዘሎ ጀነሬሽን እውን ንኹሉ ብዘይ ዝኾነ ይኹን ምስታፍ ዓቢጥዎ ሒዝዎ ኣሎ። ሳልሳይ ናይ ጸጋም ፖለቲካ ጸገማቱን እቲ ኣብ ሕብረተሰብና ዝሰረጸ ኣብ ግዜ ሰውራ ብድሕሪኡ እውን ናይ ጸጋም ፖለቲካ እዩ። ናይ ጸጋም ፖለቲካ ከዓ ኩሉ ግዜ ኣንጻርነት ይሓትት። ንሕና ንሶምን ኣንጻርነት ስለ ዝሓትት ነቲ ምትእኽኻብ ናትና ኩሉ ግዜ ይዕንቅፍ ማለት እዩ። ራብዓይ ንሕና ብሕልፊ እቶም ኣነ ብዛዕባ ተጋድሎ ሓርነት ኤርትራ ኣጸቢቐ ክዛረብ ዝኽእል፣ እታ ተጋድሎ ሓርነት ኤርትራ ፋሕ ክትብል ከለና ኩልና ኣብ ገለ ነናእሽቱ ውድባት ኣቲና ነርና ማለት እዩ። ሕጂ እቲ ዝገርም እዚ ሕላገት ኮይኑ ክሳብ ሕጂ ምሳና ክኸይድ ኣሎ። ወላ ካብ ቃልሲ ተፈሊና እንተለና እቶም ሽዑ ኣብቲ ግዜ እቲ ምስ ሳግም ዝነበርና ክሳብ ሎሚ ከም ሳግም ይፍለጡ። እቶም ሽዑ ምስ ሰውራዊ ባይቶ ዝነበርና ከም ሰውራዊ ባይቶ ንፍለጥ። እቶም ምስ ገለ ዝነበሩ ከምኡ። ሕጂ እንታይ ኮይኑ ሕላገት ኮይኑ ማለት እዩ። ሰብ ሕጂ ክቀራረብ በቲ ናይ ቅድሚ ሕጂ ዝነበረ ምትእኽኻብ ብኡ ይጠማመት ማለት እዩ። እዚ ከዓ ሓደገኛ እዩ። ስለዚ ኣብዘን ነጥብታት እዚኣተን ተመርኲሰ እየ ክዛረብ ዝደሊ እሞ በዛ ናይ ተጋድሎ ሓርነት ተመክሮ ዝብላ ብኣ ክጅምር። ንኣብነት፣ ሓንቲ ኤግዛምፕል ከምጽእ፣ ሓደ ግዜ ንገለገለ ሰባት ምስ ገለገለ ማለት ምስ ዘርኡ፣ ምስ ኪዳነ ሓጎስ፣ ምስ ገለ ክዋሳእ ምስ ረኣዩኒ፣ ዋ፣ ከመይ ገይሩ እዩ ሰብ እዚ ምስ በዓል ዘርኡ ይዋሳእ? ሕጂ እቲ ጸገም እንታይ ማለት እዩ? ነፍሲ ወከፍ ኣብታ ዝኣተዋ ንእሽተይ ጉድጓድ ኣብኣ ኮይኑ ክሰግር ኣይከኣለን ማለት እዩ። እተን ውድባት ክንሰግረን ኣይከኣልናን። እዚ ከዓ ብጣዕሚ ሓደገኛ እዩ። ስለዚ ሰብ ነፃ ክኸውን ኣለዎ፣ ኣተሓሳስባ ነፃ ክኸውን ኣለዎ። እቲ ሰብ ሕጂ ምስቲ ዕብየትን ምስቲ ተመክሮን፣ ዝተደለበ ሓድሽ ኣረኣእያ ክህሉ ስለ ዝኽእል ክዓቢ ይኽእል እዩ፣ ክሰፍሕ ይኽእል እዩ። እታ ንእሽተይ ዝነበረት ጉጅለ ወይ ጉድጓድ ንሳ ክትጸቦ ትኽእል እያ። ስለዚ ካልእ ደሊ ማለት ክገፍሕ ይኽእል እዩ፣ ክቕበል ይኽእል እዩ ካልእ ርእይቶ እውን ማለት እዩ። ስለዚ እቲ ምስፋሕ ምቕባል ኣነ ሰፊሕ ቅቡል እየ ምባለይ ዘይኮነሲ እንታይ እቲ ኣበሃህላ ዘሎ ንሕና ኩልና ካብቲ ዘዝነበርናዮ ጉድጓድ ወፂና ኣብ ከባቢ ድኽመታትና ርኢና እቲ ክንሓብር ወይ ብሓንሳእ ንኸይንሰርሕ ከንቅፍ ዝኽእል ነገራት ሰቢርና ክንራኸብ ኣለና ማለት እዩ። እዚኣ ብጣዕሚ ኣገዳሲ እያ። እዚኣ ምስ ትግበር እያ እቲ ናይ ምግባእ ጸገማት ሓደ፣ ክንኣሊ ንኽእል ማለት እዩ። ካልኣይ ምስቲ ጀነሬሽን እቲ ወለዶታት ግድነት እቲ ነናሕድሕዱ ተመክሮታት ናይ ምትሕልላፍ ብሕልፊ እቲ ጀነሬሽን ናትና ናይ ቃልሲ ተመክሮ ይኹን፣ ካልእ እውን ስለ ዘለዎ ንደረጃ ከመሓላልፍ ኣለዎ። ከመሓላልፍ እንተኾይኑ እቲ ክቕበል ኣለዎ እቲ ሓደ እቲ ካልእ ጀነሬሽን ማለት እዩ። እዚ ንምግባር መካኒዝም ክህሉ ኣለዎ። እቲ መካኒዝም ድማ ኣብ ምግባእ ኢና ክንራኸብ ንኽእል ማለት እዩ። ብጣዕሚ ሰፊሕ ኣርእስቲ እዩ። ሰፊሕ ኣርእስቲ ስለ ዝኾነ ንበይኑ ትሪትድ ክኸውን ዘለዎ እዩ። ግን እቲ ጋፕ ወይ እቲ ናትና ጀነሬሽን ምስቲ መንእሰይ ከመይ ገይሩ እዩ ዝራኸብ ዝብል እዚ ብጣዕሚ ኣገዳሲ ስለ ዝኾነ ንበይኑ ትሪት ንገብሮ። ግን ካብዚኣ ብሕፅር ዝብሎ ክብሎ ዝደሊ ነገር እንተልዩ እንታይ እዩ? እዚ ክልቲኡ ነገራት እንድሕር ተዋሂዱ ጥራይ እዩ ናይ ብሓቂ፣ ኣድማዒ ዝኾነ፣ ዝተጋብአ ሕብረተሰብ ክንፈጥር ንኽእል። ሳልሳይ እታ ናይ ጸጋም ፖለቲካ ዝበልኩዋ፣ ናይ ጸጋም ፖለቲካ ኩሉ ግዜ ንሕናን ንሶምን ብኸምዚ እዩ ዝሰርሕ። ገስጋስን ኣድሓርሓርን ዳይኮቶም ኣለዎ፣ ብክልተ እዩ ዝሰርሕ። ኩሉ ግዜ ኣንጻር እዩ ዝደሊ። ስለዚ ብሓጺሩ ፈላላያ እዩ ማለት እዩ። ድሓር ንሓደ ምስቲ ሓደ ከም ጸላኢ እዩ ዝወስድ። ስለዚ እንድሕር ንኣብነት ደርቢ ሸቃላይ ምስ ደርቢ ቡርጅዋ፣ እዚ ክልቲኡ ከም ክልተ ሓደ ነቲ ሓደ ከዕኑ ኣለዎ ማለት እዩ። ከምዚ ዓይነት ኣተሓሳስባ ብጣዕሚ ሃሳያ እዩ። ስለዚ እቲ ናይ ጸጋም ፖለቲካ ናትና ማለት ትሕቲ ኤርትራ ንጥቀመሉ ዝነበርና ሃሳያ እዩ። ናይ ብሓቂ ጸጋም ጥራሕ እውን ኣይኮነን፣ እዚ ኤክስትሪም ጸጋም እዩ። ስለዚ ወላ እቲ ጸጋም ፍልስፍና እንተኾነ ከም ፍልስፍና ጌጋ ይብል ኣለኹን። እንታይ ደኣ ተገርሐ፣ ምስ ካልኦት ክሰርሕ ዝኽእል፣ እሞ ከዓ ኣብ ምቋም ምዕባይ፣ ምግባእ ይኹን ሕብረተሰብ ይኹን ክሕግዝ ዝኽእል እንተኮይኑ ጥራይ እዩ ኣገዳሲ ዝኸውን። እንተዘይኮነ ኣዕናዊ እዩ። ስለዚ እቲ ኣዕናዊ ናይ ፖለቲካ፣ ናይ ፀጋም ፖለቲካ ንጥቀመሉ ዝነበርና፣ እዚ እውን ኣዕናውነቱ ክፍለጥ ኣሎ፣ ክንርድኦ ኣለና እየ ዝብል ኣነ። Thank you። የቐንየለይ። ቁሩብ ዶ ክወሳስኽ ዘሩ? ጽቡቕ፣ ወስኽ ኪዳነ። እንዴዋ፣ እታ ወቲኮል፣ ገለ ነገር ኣዘኪርኒ ሓው ክብረኣብ። ሓደ ብዛዕባ ጋግ ይዛረብ ነይሩ እሞ፣ እቲ ናይ ወለዶታት ጋግ፣ ናይ ጉጅለታት ጋግ፣ እንታይ ኢና ወሲድናዮ ካብ ተመክሮና ክንመሃር ተኾይናሲ፣ እተን ውድባት፣ መተካእታ ቀባይል ኮይነን። ምኽንያቱ እታ ናይ ቀደም ኤርትራ ጉጅላዊት እያ። ዋላ ኣብቲ ከተማ ምስ ከደት፣ ኣብቲ ሓድሽ ስርርዕ ማለት እንዲ እቲ ከተማ ጌና ጉጅላዊት እያ። ኣብ ዘዝዓበኹሞ ከተማ ዘክሩ። ዕዳጋ ዓርቢ፣ ዕዳጋ ሓሙስ፣ ኣብ መንደፈራ ንዓቢ ሕጂ ኣዜንዳን ቲቦን፣ ኣዜንዳን ገለመለን፣ ሕጂ ጉጅላዊት እያ። ሓደ ነቲ ሓደ ክሕምቕ ገለመለ። ሕጂ ውድባት ረኺብና፣ ዋላ ኣሕዋት ንኹን፣ ዋላ ገለ ነቒለናና፣ ነተን ውድባት ኣብ ክንዲ መሳርሒ ናጽነት ንርእየን፣ ርእሰን ዝኸኣላ ዕላማ ኮይነን። ሕጂ ኣብ ሽግር ኣቲና ማለት እዩ። ህዝባዊ ግንባር ክትነቅፍ ኣይትኽእልን ኢኻ፣ ምኽንያቱ ነቲ ኣባል ህዝባዊ ግንባር ነበረ፣ ንዑ ትነቕፎ ዘለኻ ገይሩ እዩ ዝወስዶ። ተጋድሎ ሓርነት ርኢኻ ከምኡ። ሕጂ ጉጅላዊ ስለ ዝኾነ እታ ናይ ቀደም ኤርትራ፣ ነታ መጻኢት ኤርትራ ሲቪካዊ ስለ ዝኾነት፣ ንኢንዲቪድዋል ስለ ትፈልጥ፣ ሕጂ ክንፈላለ ኣይከኣልናን ካብቲ ናይ ቀደም ኣተሓሳስባ። ኮሚኒዝም ከዓ ከምዚ ወተስፉ ድበሎ፣ ፖለቲክስ ኦፍ ሄት እዩ። ኣክቹዋሊ ኮሚኒዝም ፖለቲክስ ኦፍ ሄት እዩ። ማኦ 1957 እንታይ ኣሎ፣ ዋላ ርብዒ ሚልዮን ህዝቢ ተተረፈ ጥራሕ ኮሚኒዝም ይተዓወት እምበር እዩ። ፖል ፖት 3 ሚልዮን ቀቲሉ። ከተማ ናይ መን እዩ እቲ ስልኪ መምህር ዘሩ ናህካ ድዩ? እወ፣ ናይ ጎረቤት ይቐጽል ዳ። ኣይኮነ፣ ደሓን ናህካ እዩ። ንስኻ እውን ትጋገ ኢኻ ማለት እዩ። በል ሕራይ፣ ክቕጽል እየ። እቲ ፖለቲካ ናይ ኮሚኒዝም እንድዩ፣ ፖለቲክስ ኦፍ ሄት እዩ። ሓደ ዋላ በዘራርባ ዲክቴተርሺፕ ናይ ፕሮሊታርያ ኢሉ ብስም ፕሮሊታርያ እሞ ኮሚኒዝም ብፖለቲካዊ ዓይኒ ምልኪ ስለ ዝእውጅ ተጋራጫዊ፣ በቲ ሓደ ወገን ምልኪ፣ በቲ ሓደ ወገን ከዓ ብራዘርሁድ ማዕርነት እንዳበለ፣ ስለዚ እዚ ንሰበ ስልጣን፣ መሳጢ ተኣሽሚ ምእንቲ ህዝቢ እንዳበልካ ንህዝቢ ምቕታል። ስለዚ እዚ ኮሚኒዝም ከዓ ኣባና ፖለቲክስ ኦፍ ኮሚኒዝም ስለ ዝነበረ ብሰብዓታት፣ ኣብ ሰማንያታት፣ ኣብ ስሳታት። እሞ ሕጂ ሓው ክብረኣብ ኢሉ፣ ክንቅይሮ ኣለና። እንታይ ማለት እዩ? መጀመርያ በብነብስና ንጅምር። ነብስና ንቕይር። ነብስና ምስ ቀየርና እቲ ሃዋህውና ከዓ ክንቅይሮ ንኽእል ማለት እዩ። እንተደይ ኮይኑ ኣብ ዝፈሸለ ፖለቲካ ተኣሊኽና ስለ ዝጸናሕና ክንጥመቕ ተደይ ኮይንና ሃይልና በቲ ዝኸድናዮ በቲ ዝጀመርናዮ እንድሕር ኮይኑ ዝኾነ ይኹን ውጽኢት የብሉን እቲ ኣካያይዳና። እሞ ኩሉ መኺርናዮ ተዛሪብናዮ ብመትከል ኣብኡ ከሎ ከምዚ ከምዚ፣ በስ ብዛዕባ ጽድቂ ቀሺ ይዛረብ ግን ኢሚድየትሊ ኩሉ ክጸድቕ ኣይጅምርን እዩ። ሕጂ ብተግባራዊ ዘራርባ እቶም ዝኽእሉ እዮም ሕጂ ክብገሱ ዘለዎም። እቶም ዝኽእሉ ብመሪሕ ክትስኡ ኣለዎም። ምስ ተስኡ ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ እቲ ጉዳይ ከብል እምበሪ ብኡን ብኡን ንኹሉ ተማኺሩ ብሓንሳእ ክምዕብል ዘይክኽእል። ግን ሕጂ ዝኾነ ዝትኩሶ እዩ ዝደሊ ዘሎ እቲ ኩነታት። ዝትኩሶ እዩ ዝደሊ ዘሎ እሞኒ፣ ተቐሪብና ክንጸንሕ፣ እቲ ባይታ ክንምድምዶ። ምኽንያቱ እንታይ በሃልቲ ኢና ንጋባእ? ናይ ሓዳሽ ኤርትራ መሳርሒ ከይፈጠርካ፣ ሓድሽ ናይ ለውጢ ኩነታት ከይፈጠርካ፣ ሓድሽ ናይታ መጻኢት ኤርትራ ፐርሰናሊቲ ከይፈጠርካ፣ ምጽእ ኢሉ ዘሎ ስርዓት ዓንዩ ዓንዩ ብሓንቲ ግዜ ሚራክል ክመጽእ፣ ተኣምራት ክመጽእ ኣይኮነን። እሞ ንዕኡ ዝኸውን ሃዋህው ክንሰርሕ ንጓየ፣ ደንጉና እኳ። ስለዚ እቲ ኩነታት ባዕልና ኢና ንፈጥሮ። ብዝፈጠርናዮ ኩነታት መሰረት እያ መጻኢት ኤርትራ ክትስራሕ። የቐንየለይ። ጽቡቕ። ቀጽል ክብረኣብ። ቁሩብ ክውስኸላ፣ ምናልባሽ እታ ነገር ሓንቲ ነገር ሓንቲ ካልእ እንድያ ትወልድ። ሕጂ ካብ ዘረባ ናይ ኪዳነ ዘውፃእክዋ ሓንቲ ነገር እንታይ ኣላ፣ ኣብቲ ክትዕ ናቱ ኩሉ ግዜ እቲ ናትና ንሕና ንዛረቦ ሲ ብዛዕባ ናይዚ መንግስቲ እዚ ዘውርደልና ዘሎ ፀገማት ወይ እቲ መረረ ወይ ገለ ኣይኮነን፣ ኣብ ነፍስና ክንርኢ ኣለና እዩ ዝብል ዘሎ። ሕጂ እቲ ድኽመታት ይኹን ፀገማት ይኹን ንሕና ንባዕልና ኣባና ዘሎ ፀገማት ንኸይንሰርሕ ከዓ ዝዕንቅፈና ዘሎ፣ ንኸይንጋባእ ከዓ ዝኽልክለና ዘሎ ኣብዚ ኢና ነተኩር ዘለና እምበር ንማረር የለና። ሕጂ እንድሕሪ ልክዕ እቲ ፀገማት ናትና ፈቲሽናዮ እሞ ከዓ ብግቡእ እንድሕሪ ኣስተብሂልናሉ ክንፈትሖ ከሸግረናን እዩ ማለት እዩ። ስለዚ እዚ ስለ ዝኾነ ኢና ንሕና ሕጂ እንታይ ንብል ኣለና? ሓደ ኣብ ነፍስና ክንጥምት ከለና ንሕና እንታይ ፀገም ኣለና? ኣብ ውሽጢ ዝተፈላለየ ጉጅለታት ናይ ውድባት ስለ ዝነበርና ክንሰግረን ኣይከኣልናን። እዚኣ ኣብአን ኮይንና ሓንቲ ክንገብር ኣይከኣልናን። ንሪኦ ኣለና እቲ ተቃውሞ ክንደይ ውድባት ኣለዋ፣ እንታይ ገይረን? ሓንቲ ይከዳል። ሕጂ ኣተን ንምኽሳስ ኣይኮነን፣ ሪያሊቲ ንምዝራብ እዩ። እዚ ሓደ። ካልኣይ ንሕና እውን እንተኾነ ሕጂ ካብዚ እንተዘይወፂእና ወላ ሓንቲ ክንገብር ኣይንኽእልን ኢና። ምስቲ ዝመፅእ ዘሎ ጀነሬሽን ምስኡ እውን ክንራኸብ ኣይንኽእልን ኢና ማለት እዩ። እንታይ ንሕና እቲ ጀነሬሽን ናትና ንባዕሉ ብጣዕሚ ዝተፈላለየ ስለ ዝኾነ ዝኾነ ይኹን ሓደ ርእይቶ ከቕርብ ኣይክእልን እዩ። ብሱል ርእይቶ ናብቲ መንእሰይ ክሕልፍ ኣይክእልን እዩ ማለት እዩ። ተኸፋፈለ እንድሕር ኮይኑ ከዓ ወላ ሓንቲ ከድምዕ ኣይክእልን እዩ ማለት እዩ። እዚ እቲ ሓደ እቲ ፀገም። ካልኣይ ደጋጊመ ክብላ ዝደሊ እቲ ንሕና ንጥቀመሉ ዝነበርና ናይ ፀጋም ፖለቲካ ኣዝዩ ሓደገኛ ጥሩፍ እዩ። ናይ ፀጋም ክንብሎ እውን ኣይንኽእልን ኢና። ኤክስትሪሚስት እዩ። ኤክስትሪሚስት እዩ፣ ነንሓድሕዱ ዘሰላልፍ፣ ዘቀታትል፣ ዘጥፍእ እንተዘይኮይኑ ዘዕንብብ ኣይኮነን። ናይ ፀጋም ፖለቲካ እንድሕር ርኢናዮ ብብስለት፣ ኢንፋክት ብዙሕ ኣገዳሲ ነገራት ኣለዎ። ኢንፋክት ንሱ ንኣብነት ኣብቲ ዝደኸመ ሕብረተሰብ ከመይ ጌርካ ከም ትሕግዝ፣ እቲ ሕብረተሰብ ከመይ ጌርካ ከም ትጥርንፍ እዚታት እዩ ዘርእየካ። ምስቲ ካልእ ደርብታት ጥራሕ ዘናቁት ኣይኮነን። ስለዚ እታ ናይ ምንቋት ተመክሮ ናትና እዚኣ ክትስገር ኣለዋ እያ ዝብል ኣነ። Thank you። ጽቡቕ መልሲ። መቸም ኣብቲ ነዛ ጸጋም ዝብልዋ ነገር መመሊስኩም እንዲኹም ትቕጥቅጥዋ ዘለኹም። ኣብ ኣይዲዮሎጂካል ዳያሎግ፣ ስነ ሓሳባዊ ክትዕ ክንኣቱ ኣይደልን፣ ቦትኡ ስለ ዘይኮነ። ግን ክብረኣብ ቁሩብ መሊሱሉ ስለ ዝነበረ እውን ንዳሕራይ ክንግድፎ ኢና። መድረኹ ምስ መጸ ናቱ ጉዳይ ስለ ዘይኮንና ሕጂ ንዛረብ ዘለና። እንታይ ኢሉ ክብረኣብ ዓንተወይ፣ እንታይ ኢልካሲ ናይ ወለዶታት ጋጋ ኣሎ ኢልካ። ሕጂ ኣነ ዘገድሰኒ ነገር እንታይ እምበኣር፣ በዚ መስርሕ ንጋባእ ነዚ ናይ ወለዶታት ጋግ ክጸበሉን ክላገበሉን ዘኽእል መስርሕ እንታይ እዩ ኣብ ዝብል መልሲ ደሊ። ኣለኻ ዶ ክብረኣብ? እወ። እወ፣ ኣብቲ ቁሩብ ኣብቲ ኢንተርቨንሽን ናተይ ትንክፍ ኣቢለያ ነይረ። እዚኣ ብጣዕሚ ሰፋሕ ኣርእስቲ እያ። ንሱ ኸኣ እንታይ ብኻልእ ኣዘራርባ ከመይ ገይረ ኣቕሪበዮ ነይረ? እዚ ሕቶ ናይ መንእሰያት ማለት እዩ። ሕጂ ምስ መንእሰያት ንሕና ከመይ ጌርና ኢና ንራኸብ? ከመይ ገይሩ እዩ እቲ ናትና ጀነሬሽን ምስዚ ሕጂ መንእሰይ ምስኡ ከመይ ገይሩ እዩ ዝራኸብ? ከመይ ገይሩ እዩ ብሓንሳእ ክቃለስ ዝኽእል? ከመይ ገይሩ እቲ ናትና ጀነሬሽን ነቲ ናቱ ተመክሮታት ናብቲ ተሽሙ እንተርኢና፣ እዚ መንግስቲ ዝገብሮ ዘሎ ብጣዕሚ ዓብዪ ዲሰርቪስ ኣብቲ ሕብረተሰብ ኣሎ። ንሱ ኸ እንታይ እዩ? ነዚ ጀነሬሽን እዚ ናይ መንእሰይ ጀነሬሽን ናትና ኣይ ካብ ትምህርቲ ኣይ ካብ ተመክሮ ካብ ኩሉ እዩ ሓፂዎ ዘሎ ማለት እዩ። እቲ ተመክሮ ወይ ከም ታሪክ ወይ ከም ኣስተምህሮ ዝወሃቦ እንድሕር ርኢና ከዓ ብሓፂር ናይቲ ፀቢብ ናይዚ ጉጅለ እዚ ፖለቲካን እቲ ከም ታሪክ ኢሉ እዚ ጉጅለ እዚ ዘቕርቦ ንሱ ጥራይ ሃገራዊ ኣይኮነን። ስለዚ እቲ መንእሰይ ሕሩም ጉዱእ እዩ፣ ህሱይ እዩ። ኣነ ካብቲ ዝገርመኒ ሓደ ካብቲ ብጣዕሚ ብጣዕሚ ዘሕዝነኒ እንታይ እዩ፣ ብዙሓት ብሕልፊ ብሕልፊ ካብ መታሕት ዝመፁ መንእሰያት እንድሕር ርኢና እቲ ዝምህርዎም ዘለዉ ብቋንቋ ላቲን ይኹን ገለ ስለ ዝኾነ እቲ ፊደላት ዝኾነ ይኹን ጋዜጣ ከንብቡ ይክእሉን እዮም፣ ወይ መጽሓፍ ከንብቡ ይክእሉን እዮም፣ ወይ መጽሓፍ ቅዱስ ከማን ከንብቡ ይክእሉን እዮም፣ ወይ ካልእ ከንብቡ ይክእሉን እዮም። ንምንታይ ኣይተምሃሩን? ግሬድ 11፣ ግሬድ 12 ተባሂሉ ሓደ ሲ ካብኡ ዘይፈልጥ ማለት እዩ። ሕጂ እዚ ነፍሱ ዝኸኣለ ሕቶ እዩ። ግን እንታይ ንማለት እዩ? ካብ ኩሉ ሕሩማት እዮም እዞም መንእሰያት ሕጂ፣ እዚ ንእሽተይ ጀነሬሽን ሕጂ ንሪኦ ዘለና ማለት እዩ። ስለዚ እንታይ እዩ፣ እቲ ጉዳይ እንድሕር ኢልና፣ እቲ ጉዳይ ሰፊሕ እዩ። ግን፣ እቲ ጸገማት ናቱ ርኢና፣ ንሕና ምስዚ ጉጅለ እዚ ቀስ ብቐስ ንራኸበሉ መንገዲ ወይ መስኖ ክንፈጥር ኣለና ማለት እዩ። እዚኣ ጥራይ ክብል ዝኽእል ኣብዚ ግዜ እዚ። ኦኬ፣ ኪዳነ ትውስኸሉ ኣለካ ዶ? እወ፣ ምኽንያቱ ምውሳኽ ጥራሕ ዲኺ። ቀጽል። ምኽንያቱ እዚ ተስፉ ድብሎ ደሎ፣ ሓው ክብረኣብ ድብሎ ደሎ፣ ብዙሕ መጻሕፍቲ ክጸሓፈሉ ኣሎ፣ ክህንደስ ኣሎ። ምኽንያቱ እቲ ህዝባዊ ግንባር ዲና ክንብሎ፣ ህግደፍ ዲና ክንብሎ፣ ምጽእ ኢሉ ንባዕሉ ዘይፍሉጥ፣ ኣረዳድኣ ከሎ ኣብ ኤርትራ፣ ናብ ላቦራቶሪ ቀይርዋ ንኤርትራ። እቲ ላቦራቶሪ እንታይ ማለት እዩ? መፈተኒ። መፈተኒ። ሕጂ እዚ ሓው ክብረኣብ ድበሎ እንታይ እዩ? ንገለ ክፍልታት ህዝቢ ኤርትራ ብቋንቋኹም ተምሃሩ ኢሉ። ሕጂ እቲ ህዝቢ እዚ ብስም መሰል፣ ዲስፓሪቲ፣ ትፈጥር ኣለኻ ኢሎም፣ ገለ ክፍልታት ናይ ህዝቢ ኤርትራ ኣብዮሞ፣ ጠጠው ኣቢሎሞ ኣለዉ። ሕጂ ዘይተጸንዐ ስጉምትታት እዩ ዝወስድ። ንባዕሉ እቲ ሲስተም፣ እቲ ምሕደራ እንታይ ሓዳሽ ኤርትራ ክገልጽ ኣይከኣለን። ጀነሪክ ናይ ኮሚኒዝም፣ ጭላፍ ምላፍ፣ ሒዙ መጺኡ፣ ተተሓሒዝዎ ነዚ ህዝብና። ሕጂ እቲ መንእሰይ፣ እቲ ወለዶ ንብሎ ዘለና እኮ ነቲ ንሓዳስ ኤርትራ፣ ነቲ ወለዶ ካብ ኤርትራ፣ ነጻ ክትወጽእ ከላ 1991 ወዲ 10 ዓመት ዝነበረ እሞ ሕሰቦ፣ ክሳብ ሕጂ ሲ ክንደይ ክኸውን እዩ? ደቂ 37 ገለ መጺ ማለት እዩ። ጠቕላላ ዝወለዶ እዚ፣ ናብ ተጋዳላይ ክቕይሮ ፈቲኑ። ምኽንያቱ እቲ ህግደፍ ወይ ህዝባዊ ግንባር ዝበሃል ህዝቢ መሪሑ ይፈልጥን እዩ። ተጋደልቲ ማለት ኸዓ ብሓንቲ ነገር ክገልጸልካ፣ ሙሉእ ህይወቱ ወይ ሙሉእ ዓቕሙ ንሃገር ዝወፈየ ሰብ ማለት እዩ። እዚ ግን እዚ ሕብረተሰብ እዩ። ሰብ ንነብሱ እዩ ዝነብር። እወ፣ ወይ ከዓ ከምቲ ፍሹል ናይ ኮሚኒዝም እንታይ ኢሎም እዮም፣ ሰብሲ ክነብር እዩ ተፈጢሩ እምበሪ ንዝመጽእ ናብራ ክዳሎ ኣይኮነን ተፈጢሩ ይብሉ። ሕጂ እዞም መንእሰያት እዚኦም ህይወቶም ሰሪቕናዮ ከም ሃገር፣ ከም ህዝቢ። እወ። ስለዚ ሲ፣ ናብ ላቦራቶሪ እንዲቀይርዋ፣ እቲ ምሕደራ ናይ ኣስመራ ንኤርትራስ ናብ ሶሻል ኢንጂነሪንግ ኩሉ ዝተፈተነ ዝፈሸለ እዩ። ንሶም ዘይፈለጥዎ ግዲ ኮይኖም፣ I don't know ስለምንታይ ፈሺሉ እዩ። ድሓር ኢንተሊጅብል ኣይኮነን። ብጽሑፍ፣ ብመጽናዕቲ ዝግለጽ፣ ዝጭበጥ፣ ዝተሓዝ፣ ኣብ ክትዕ ዝቐርብ፣ ደኾን ዝበሃሎ ኣይኮነን። ኣብ ስምዒት ናይ ፐርሰናሊቲ ናይ መራሕቲ ዝተመርኮሰ እዩ። ፖፑሊስት ስቕ ኢልካ ዋርሳይ ይብሉ። ከመይ ጌርካ ዋርሳይ? ሓሶት እዩ እዚ። ናይ ተጋዳላይ፣ ኣይግዛእን በሃሊ፣ ናይ ተጋዳላይ፣ ተጋዳላይ ማለት እኮ ኣይቅበሎን እየ ንግዝኣት ኢትዮጵያ ኢሉ ዝተሰውኡ ኣሕዋትና እንድዮም። ሕጂ እዚኦም ግን ይድህልዎም። ኣብ መደበር ታዕሊም ንሓንቲ ዘመደይ ቆልዓ፣ ዕንጨት ዶ ወፈርኪ ኢሎም ስኒ ረጊጾም እዮም። ማስቀል ክትርገጽ ኢለ እያ ነገር እዩ። ይርገጽ ባባ ኪዳነ፣ ምኽንያቱ እተን መተዓብይተይ ምሳይ ዳዓበያ ኣብ መንደፈራ ስቕ ኢለን ስለ ዝሪኣኒ ነበራ። ምስኦም ስለ ድፈላለዩና ንበይነይ ተቃወምኩ ይተቃወምኩ ትርጉም የብሉን ኢላትኒ። ሕጂ ሓዚነ። ምኽንያቱ ስኒ ምቕልቅልቅልቅል ኣቢሎም እዮም ድሕዝዎም። ሕጂ ድሂሎም የብልዎም ኣለዉ። ባጋ መብጽዓ እንታይ ነይሩ? ሪል ፖለቲካ ክንዛረብ፣ ነብስኻ ምኽኣል። ውጽኢቱ ኸ ናበይ ከይዱ? ናይ ኤውሮጳ ወልፌር፣ ናይ ካናዳ፣ ናይ ገለመለ ናብዚኦም ኣንትሬይንድ ዘይሰልጠነ ዘይተማህረ መንእሰይ ኣብቲ ዝተሓተ ክፍልታት ናይ ምዕራባዊ ዓለም ደርብዮሞ። እወ፣ ንእስራኤል ይነድቀላ ኣሎ። ሓዳሩን ህይወቱን ገዲፉ። ካብዚ ዘሕፍር፣ ንሕና ክቡራት ህዝቢ ኢና ነርና፣ ክንስደድ ከለና ኣብ ከባቢና ንመሰል ጠጠው ድብሉ። እወ፣ ሕጂ፣ ነዚ ወለዶታት ምሽ ናብ ተጋዳላይ ክቕይርዎ፣ ድሂሎም፣ ደሃሂሎም፣ ኣብ ሕንፍሽፍሽ የእትዮሞ፣ ኣብ ክራይሲስ። ስለዚ እዚ ጉዳይ እዚ ቀሊል ኣይኮነን። እቲ ንሶም ክገብሮ ዝፈተኑ ሶሻል ኢንጂነሪንግ ዝበሃል ኣብታ ሽሙ፣ ዝተጸንዐ ኣይኮነ፣ ዝተሓዝ ኣይኮነ፣ ዝጭበጥ ኣይኮነ። ወልካ ናይ ኮንፊውዝድ ፐርሶናሊቲ ናይ ድላይኩም በልዎ፣ እዎ ናይ መራሕቲ እዚታት እዩ። ፖፑሊስት፣ ፋሽስት ፖፑሊዝም እዩ። ሕጂ ሃገርነት ካብ ዲሞክራሲያዊ መልክዑ ወጻኢ ዴንጀረስ እዩ፣ ፋሽስት እዩ። ሙሉእ ህዝቢ እዩ ዝሃሲ። ሕጂ እቲ ሃገርነት፣ በረዳድኣ ናይ በዓል ኢሳያስ ወይ ናይ ሰዓብቱ ሓደገኛ እዩ፣ ጓንጓ እዩ። ውሽጡ ዋላ ሓንቲ ትሕዝቶ የብሉን። ኣተኣታትዎኦም፣ ነቲ ህዝብና፣ ንህዝብና እቲ ከምዚ ጀኽታ እዮም ዝርእይዎ፣ ከምዚ ፈልሲ በርበረ ጀኽታ፣ ጀኽታ ተረዲእካ እንደለኻ መምህር ዘሩ? ተረዲእካ ኣለኹ። ሕጂ ኣንኣይደንቲፋይድ ማስ፣ ሜይቢ ብእንግሊዝኛ ተተዛረብና። ሕጂ ህዝቢ ሲ ገጽ ኣለዎ። ናይ ሃይማኖት ትካላት ኣለዋ፣ ናይ ትምህርቲ ትካላት ኣለዋ፣ ናይ ዓዲ ትካላት ኣለዋ። ነዚ ኩሉ ብጅምላ ነጺጎሞ፣ ብጅምላ ነጺጎሞ። ሕጂ ብጅምላ ስለ ዝነጸግዎ ብመንነቱ እኮ እዮም ዝመጽዎ ዘለዉ። 42 ኣቕሽሽቲ ተዋህዶ ንኢትዮጵያ ኢዶም ሂቦም፣ ክልተ ተቐቲሎም ኢሎምና። ካብዚ ንላዕሊ እንታይ? እዝግዮ ንበል ኢሎም ኣብ ማእከል ኣስመራ። ሕጂ እዚኣ ኣነ ሰላማዊ ሰልፊ ኢለ ዝትርጉማ። ነቲ ካቶሊክ ኢንስቲቱሽን ኤሊት የፍሪ ነይሩ፣ መዓት ቁም ነገር ይገብር ነይሩ፣ ድኻታት ኣቡን ኣዲን ዘበልዎ የብል ነይሩ። ከምደይ ይሰርሕ ገይሮሞ፣ ዕንቂፎሞ። እዋ። ኣብ ሜዳ ከለዉ ግን ንሓደ ካቶሊካዊ ተኣሽሙ ኣንጻር ደርጊ ጠጠው ዝበለ ይንእድዎ ነይሮም። ሕጂ ኣንጻሮም ምስ ኮነ ከኣ ኣብ ክንዲ ዝንእድዎ ካልእ። ትርኢ ኣለኻ እዚ ሕጂ ናይ ኣብ እስልምና፣ ሕጂ ኣብ ኩሉ ሃይማኖታት እዮም ብፋልሺ እዮም ኣትዮሞ። ፋልሺ ሲ ዋላ ጻህያይ፣ ዋላ ሳዕሪ፣ ዋላ ስርናይ ድቆርጽ። ኣክሮስ ዘ ቦርድ። ፋልሺ ተረዲእካ እንደለኻ መምህር ዘሩ? ተረዲእካ። እወ፣ ሸኻ ስለ ዘለዋ ዓድና ኣጸቢቐ ፈልሲ እንታይ ፋልሺ ዝርድኦ። ሕጂ፣ እዚ ማዕጺድ መርሕ ተረድኦ ኣይምራሕ። ዝያዳ። ምህር ኣይምህር ኣይመሃር። ምሕደራ 27 ዓመት ኣንጠቕጢቕዎ ነዚ ህዝቢ እዚ። ሕጂ ወለዶ ክንብል ከለና ሲ ዝተሃስየ ወለዶ እዩ። ወለዶ፣ ቀሊል ኣይኮነን። እዎ ኩሉ ግዜ ኣተሓማማይ ኣሎ መንጎ ወለዶታት። ንሕና ከምዚ ነርና ብሉና ነይሮም ኣቦታትና። ንሕና ኸዓ ንመንእሰያትና ኣተሓማማይ ኣለዎ። እዚ ግን ኖርማል እዩ፣ ንቡር እዩ፣ ንቡር። እዚ ወለዶ እዚ ግን፣ ኣይንላዕሊ ኣይንታሕቲ ህይወቱ በላሽናሉ። ሰበን ማ 11 ክፍሊ ታሕቲ ተወሪዳ፣ ዳሕራይ ሓሙሽተ ሽዱሽተ ዓመት ኣገልግሎት ተጸኒሓ ሓንቲ ኤርትራዊት፣ ዳሓር ንሱዳን ክስደድ፣ ዳሓር ዓዲ ጣልያን ትወልደሉ ግዜ ሓሊፉ፣ ትፈርየሉ ግዜ ሓሊፉ። እንታይ ኢላ ናይ ፊሊፒኖ ዝክር እንዲኻ፣ ኣብ ጃፓን ኮይና ዶሜስቲክ ወርከር ሰራሕተኛ ናይ ገዛ ኮይና ሲ ፊሊፒኖ ስለ ዝኾንኩ እየ እኮ መሰታይ ክምርዖ ደይከኣልኩ፣ መሰታይ ከፍቅር ደይከኣልኩ፣ ኣብ ለይታዊ ትልሂት ክኸይድ ደይከኣልኩ፣ ቋንቋ ክዛረብ ደይከኣልኩ ኢና ነቲ ፊሊፒኖ ፓርላመንት ናይ ፊሊፒንስ ጽሒፋትሉ፣ ንሶም ዕግርግር ኢሎም ኣዋጃት ገለመለ ገይሮም። ሕጂ ኸዓ ሲምፕሊ ኤርትራዊት ስለ ዝኾነት፣ እዚ ኩሉ ግፍዒ 40 ካብ ሚእቲ እቲ ሓርነታዊ ሰራዊት ደቂ ኣንስትዮ ነይረን። ዝተገፍዐት ጓል ኣንስተይቲ ኣብዚ ፕላኔት እዚ ሕጂ ኤርትራዊት እያ ዘላ። ናይ ዕድሜኣ፣ ናይ ትወልደሉ ዕድሜ፣ ናይ ትምርዓወሉ ዕድሜ፣ ሓሪሩ ሕሪሮሞ። ስኽፍታ ከማን ኣይስምዖምን በፍጹም። ካቢነ ተባሂሉ ተኣኪቡ ሲ ብዛዕባ ማስ ኤክሶደስ እንድሕር ደይዛረብ ኮይኑ እንታይ ማለት እዩ እዚ ካቢነ እዚ? ስለዚ እዚ ወለዶ እዚ ከምዚ ተስፉ ዝበሎ ብዙሕ ሓስያታት ኣለዎ። ሕጂ ድሕሪ ስርዓት እዚ ሱነር ኦር ሌተር ክኸደልና እንዲ ነልካ እኳ በዓል ምጋቤ ይፋነው ኣለዉ። እሞ ምስ ከደልና ስኒ እዚ ዘይበሃል መፅሓፍቲ ክፀሓፍ እዩ። እሞ እቲ መጻኢ ወለዶስ ክስሕቀና እዩ፣ ክሓምየና እዩ ኢላ ዓንተቦይ እሞ እንታይ ትገብሩ ነይርኩም ክብለና እዩ እሞ፣ ሃየ፣ ሃየ ሕጂ፣ በረር ለይት ዛን ነቨር ይብሉ። ካብ፣ ማለት ንደንጉ ንቐልጥፍ ስኒ ከመይ ንትስእ እሞ ንኽሕሶ ንዝሓለፈ ወለዶ፣ ስጡሕ ባይታ ንፈጥረሉ ንመጻኢ ወለዶ። ሕጂ ንሕና መንእሰይ፣ ዘይመንእሰይ ናይ ሕጂ ወለዶ፣ ተጋዳላይ ዘይተጋዳላይ ከምቲ ክብረ ኣብ ዝበሎ እዘን ግድግዳታት እዚአን የበልወን። ምኽንያቱ ጀብሃ 1100 ጀብሃ እየን፣ ሻዕብያ 1100 ሻዕብያ ትርእይዋ ኣለኹም። ሕጂ ስቕልካ ዘሎ እዚ ሃጠው ቀጠው ንግደፎ እሞ ናብ ቁም ነገር ገጽና ንሰጋገር። ኣብ ቁም ነገር ማለት ከዓ በስ፣ ሃገራዊ ርኽክብ፣ ሃገራዊ ዝምድና፣ ሃገራዊ ተሓሳስባ ንዕቢ። እቲ ሃገራዊ ሓይሊ ስለ ዝተሃርመ እዩ እዚ ኩሉ ውርደት። የቐኒየለን። ጽቡቕ። እዎ፣ ዶሩ። እሺ። እዛ እስቲ ምዃን ብጣዕሚ ሰፋሕ እያ። ሕጂ እውን ክዳነ ገለ ቆስቁስኒ፣ ገለ ካብቲ ውሽጢ ገለ ዘሕርረኒ ዘሎ ነገራት ቁሩብ ክሰደልካ ሕጂ። ጽቡቕ፣ ጽቡቕ፣ ቀጽል። እዎ፣ እታ ቀንዲ ሽግር ናይ ህግደፍ እንታይ እያ ድሕሪ ኢልና፣ እታ ጠንቅነ እውን ምስ ህዝብና ተጋጭዎ ዘላ እታ ሶሻል ኢንጂነሪንግ ዝብላ እታ ኪዳነ እያ። እዚኣ ብጣዕሚ፣ ብጣዕሚ ህግደፍ ፍሪቶይ መጀመርያ ውልቀ ሰብ እዩ። እዚ ውልቀ ሰብ እዚ መጀመርያ ሕሙም እዩ። ካልኣይ ኮንፊውዝድ እዩ። ሳልሳይ ሎሚ፣ እቲ ቅድም ኣብ ናይ ጸጋም ገጹ ገለ ቁሩብ ኣፍልጦ ኣሎ፣ ሕሱስ ዝበሎ ሰብ እዩ። ካብዚ ተላዕሊ እዩ ንሱ ሓደ ሕብረተሰብ ካንስ ዝጥዕር ዘሎ። ሕጂ እታ ለንቅነ ምስ ሕብረተሰብና ተባእሶ ዘላ ነገር እንታይ እያ? ንሕብረተሰብና ብመንነቱ መጸሉ፣ ብሃይማኖቱ መጸሉ፣ ብእምነቱ መጸሉ። ቀደም ብኸብዱ እዩ። ብማእሰርቲ፣ ብምቕጥቃጥ፣ ነዚታት በብውልቀ ሰብ ክጽመሞ ይኽእል እዩ። ግን ኣብ መንነቱን ሃይማኖቱን እንድሕር መጺእካዮ፣ ተገቲሩ ጠጠው ኢሉ ክቃወመካ እዩ። ሕጂ መጀመርያ ከምቲ ኪዳነ ዝብሎ ዝጸንሐ ቤተክርስትያን ተዋህዶ ጀሚሮም፣ ካብኡ ሓሊፎም ኣብ ካቶሊክ ከይዶም። እዘን ተን ክልተ ዓበይቲ ሃይማኖታት ኣብ ኤርትራ ዘለዋ ማለት እዩ። ድሕሪኡ ናብ እስልምና። ኣብቲ ናይ ካቶሊክ ዝገርም፣ እቲ ንሶም ዕጸውዎ ዝበልዎም ቤት ትምህርቲ፣ እቲ ናይ ፍልስፍና እዩ ቤት ትምህርቲ። ኣብ ቅሽነት ናይ ካቶሊክ ፍልስፍና ዘይተምሃረ ወይ ቴዎሎጂ ዘይተምሃረ ቀሺ ክኸውን ኣይኽእልን እዩ፣ ቤዚካሊ። ስለዚ እዚ ኣገዳሲ እዩ፣ ኣድላዪ እዩ። እቲ ሃይማኖት እዩ እንድሕር በቕሽሽቲ ክምራሕ ኮይኑ ከዓ እቶም ኣቕሽሽቲ እኹል ፍልጠት ናይ ፍልስፍናን ቴዎሎጂያን ናይ ክትልክና እንድሕር ዘይብሎም ኣቕሽሽቲ ክኾኑ ይክእሉን እዮም። ነዚ እኮ እዮም ዕፀው ዝብልዎም ዘለዉ። ስለዚ ብኻልእ ኣዘራርባ እንታይ እዮም ዝብልዎም ዘለዉ ማለት እዩ? ኖ፣ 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 ኣቕሽሽቲ ስቕ ኢልካ ዝኾነ ሰብ ከምዚ፣ ስታምባ ጌርኩም ኣቕሽሽቲ ውፅኡ ብልዎም ኣለዉ። እዚ እቶም ሓለፍቲ ይኹን እቶም ኣቡናት ይኹን ጠጠው ኢሎም ተገቲሮም ኣይንገብሮን እብልዎም ኣለዉ። ካብኡ ሓሊፎም ኣብ ኣኽርያ መፅኦም ከዓ ነታ ቤት ትምህርቲ ናይ ኣኽርያ ንኣኻ ዕፀውዋ እብልዎም ኣለዉ። ስለዚ እንድሕር ሓደ ሕብረተሰብ ብሕልፊ ከምዚ ናትና ሕብረተሰብ ኣብ ሃይማኖቱን መንነቱን መፂእካዮ ግድነት ተጋጭኻ ኣለኻ ምስኡ ማለት እዩ። እዚ ዝፈጥር ዘሎ ኸ እንታይ እንድሕር ክንብል ኮይንና፣ እዚ ስርዓት እዚ ኣዝዩ ኮንፊውዝድ፣ ኣዝዩ ድሑር፣ ኣዝዩ ድኹም ጥራሕ ዘይኮነ ኣዝዩ ጨካን እዩ። ጨካን ስለ ዝኾነ ኸ ንህለ ነቲ ሕብረተሰብ ብኻልእ መልክዕ ክቀይሮ ፍትን ኣሎ ኣይክኽእልን እዩ። ሕጂ ኣይ ቲንክ ሕጂ እቲ ዘመኑ ኣብቂዑ ይመስለኒ። ክሳዕ እዚ እንድሕር መፂኡ፣ ክሳዕ ሕዚ እንድሕር ክሳዕ ክንዚ ተፈታቲንዎ ንሕብረተሰብና ግድን ዳትስ ዋይ ሕጂ ንጋባእ። እቲ ሕብረተሰብ ኖ ጥራሕ ኣይኮነን ክብል ዘሎ፣ ይኣክል ጥራሕ ኣይኮነን ክብል ዘሎ፣ ክጋባእ ኣለዎ። ተጋቢኡ ተዛትዩ ናይ ቃልሲ እንታሽሙ ጎደና ባዕሉ እንታሽሙ ክገብር ኣሎ፣ ክሕንፅፅ ኣሎ። ሕጂ ኣገዳስነት ናይ ምግባእ ካብ ኩሉ ግዜ ሕጂ ሕጂ እዩ ትዝርአ። ስለምንታይ ኣብ ምፍትታን በፂሕና ማለት ምስ መንግስቲ ኣብ ብሓንሳእ ክንነብረሉ ዘይንኽእል ደረጃ ተባፂሕና ማለት እዩ። Thank you. የቐኒለይ ክብረ ኣብ። ሓንቲ ደጊመ ክትደምቕ ዝደልያ ኣብ ዝሓለፈን ኣብ ሎሚ እውን ክብረ ኣብን ዝተጠቕሰት ህዝብና ጉዳይ ክፈትሕ ከካብ በዓትና ንውፃእ ካብ ወፂና ከዓ ንጋባእ ዝብል እዩ። ሕጂ ኣነ ከካብ በዓትና እናወፃእና እንራኸበሎም መስኖታት እንታይ እንታይ መስሎም ይረኣዩኹም? ብኸመይ ክኽፈት ይከኣል? ምስቲ ዝሓለፈ ሕቶታትናን ዝተመለሰ መልስታትን ዝተተሓሓዘ እኳ እንተኾነ ስቲል ስፐሲፋይድ ብዝኾነ መገዲ ከተቕርቡ እንተኽኢልኩም እስኪ ኪዳነ። ወል ባይቶ ኣብዚ ዘሎ ኣብ ዳያስፖራ እታ መባእታዊት ሪያክሽን ክገብራ ዘለዎ ሕጂ ባይቶ እዩ። እቲ ባይቶ ንኩሉ ኤርትራዊ ብውልቀ ሰብ ደረጃ ይዕድም። ኣዲሙ ጉዳይና፣ መጻኢና፣ ሕሉፍና፣ ኩሉ ኩነታትና፣ ኩሉ እቲ ዓቢ ስእሊ ከመይ ጌርና ኢና ንራኸብ ይዘትየሉ በብቦትኡ ኮይኑ። ሕጂ እዚአን ማዕከናት ናይ ቃልሲ እየን። ከምቲ ብቐዳማይ ዝበልና ካብዚ እንዳተበገሰ ብኣፍልጦን ብዘሰማማዓና መንገድን ኣጀንዳታት የብስል። ኣጀንዳታት ኣብሲሉ ኣብ ጸቕጢ የእትዎ ንህልው ኢደወነናዊ ስርዓት ኣስመራ። ብቐጥታ ምስ ህዝብና ይራኸብ፣ ብቐጥታ ምስ ሰራዊት ኤርትራ ይራኸብ፣ ብቐጥታ ምስ ካቢነት ይራኸብ፣ ብቐጥታ ምስ ቤት ጽሕፈት ሶኮልድ ፕሬዚደንት ይራኸብ። ይራኸብ ማለት ጸቕጢ ጠለባት የገብር፣ ኣልቲሜተም ይህብ። ሕጂ እንታይ ክገብር ደሎ? መጻኢኡ ክቕይስ ህዝብና ይወደብ። ኣወዳድቡ እንታይ እዩ? ከምቲ ናይ ቀደም ፖለቲካዊ ውድባት ገለ መለ፣ እተን ፖለቲካዊ ውድባት ርእሱ ዝኸኣለ ብመንገዶም ካብ ፍቓድና ወፃኢ ክኸዱ እዮም። ንሕና ግን ከም ህዝቢ ንምንታይ ዲና ምንቅስቃስ ኢልና? ንሕና ንኩሉ ህዝቢ ኤርትራ ንክንዛረብ ክንበቅዕ እኮ እዩ። ንምንታይ ዲና ኳደረ ኢልና ንሕና? ምኽንያቱ ብፍሉይ ኣርእስቲ፣ ብፍሉይ ትሕዝቶ፣ ብፍሉይ ዕዘት ኣይንኣትዎን ኣለና። ኩሉ ህዝቢ ኤርትራ ይለዓል እሞ ሽዑ እተን ባይቶታት ከብስሎ እየን። እቲ ቀዳምነታትና ኣብኡ ክስራዕ እዩ። ካብቲ በዓትታት ንውፃእ ማለት ከዓ ንኩሎም ኤርትራውያን ዘጠቓልል ዝሓቁፍ ባይቶ ቦታ ክኸውን ከሎ ኣብ ቅድሚ ኩሎም ኤርትራ ብዛዕባ ሃገር ክዛረብ ከለኹ ባዕለይ ነፍሰይ ከመዓራሪ እየ። እንድሕር ንበይነይ ኮይነ ግን ምስ ክብራት ጥራሕ ዘዕልል ተልየ ግን ንሓንሳእ ንሻዕብያ ሓሚ፣ ንሓንሳእ ንገለ ሓሚ፣ ንዓይ ናተይ ናቱን ተመክሮ እንዳሓለኹ ፍሉይ ዕላል ይዕልል። ኩሉ ህዝቢ ኤርትራ እንድሕር ኣኪብካለይ ኣብታ ባይቶ ግን ይግደድ ንኩሉ ከስምዖ ብዝኽእል መንገዲ ቀርብ። ንሱ እዩ ከዓ እቲ መዐቀንና። ሕጂ በብመንገድና ኣነ ተወፂአ፣ ኣነ ከምዚ ኮይነ፣ ኣነ ከምዚ ግባኣና፣ ኣነ ዝተሓሰኹ እየ፣ ኣነ ዝተወፃዕኩ እየ ንብል ኣለና። ኣብ መጨረሻ ምስ ተኣከብና ግን ይንፈ እሞ፣ እቲ ንኩላህና ዝእክብ ኣከያይዳን ኣጀንዳታትን ኣብኡ ንዓልብ። ብኡ ተኣሲርና ብኡ እንዳተሓሳሰብና ኸ ንቕድሚት ንኸይድ። ስለዚ እታ መባእታዊት ሕጂ ክንገብራ ንኽእል፣ ዝኾነ ኤርትራዊ ክገብራ ንኽእል ንፅውዖ ዘለና ብደረጃ ምንቅስቃስ እንታይ እያ? ኣብ ከባቢኻ ባይቶ ህነፅ። እታ ባይቶ ብሙሉእኩም ኣብቲ ከተማ ትነብሩ ክትጅምር ኣይኮነትን። እቶም ሰብ ሓቦ ይጀምርዋ ብሓሙሽተ ድዩ፣ ብሽዱሽተ ድዩ፣ ብሸውዓተ ድዩ፣ ብሰለስተ ድዩ፣ ቁፅሩ ብዘየገድስ እቲ ዕላማ የገዳስ እዩ። እሞ ባይቶ ብምፍጣር ብዝቐልጠፈ መንገዲ ናብ መንገዲ ሕውየት ገጽና ክንጓዓዝ ኢና። ናብ ደረጃ ዕብየት ክንዓቢ ኢና። ምኽንያቱ ባይቶ ዘላታ ዓድን ባይቶ ደይብላ ዓድን ነንበይኑ እዩ ፖለቲካሊ። ባይቶ ምስ መስረተት ኦታዋ ወይ ለንደን ኣንቴርዮ ባይቶ ካይመስረተት ከላ ነንበይኑ እዩ። እዛ ባይቶ ንብላ ዘለና ንሕና ብቋንቋ ንጋባእ እንታይ ማለት እያ? ንኩሉ ኤርትራዊ ትጥርንፍ። ምኽንያቱ ቅድሚ ሕጂ ባይቶ ድበሃል ብውድባት ድቆመ ነይሩ። እሱ ከም መሳርሒ ናይ ስልጣን ገለመለታት ይግበርዎ ይግበርዎ ናቶም ጉዳይ። ንሕና ባይቶ ክንብል ከለና ቤዚክ ከምታ ኣብ ዓዲ ኣብ ኤርትራ ዘላ ነታ ውስንቲ ከባቢ እትውክል መካኒዝም መድረኽ ከምኡ ማለት ናይ እሞኒ እዛ መድረኽ እዚኣ እንድሕር ዓንቢባ ጉዳይና ዳርጋ ፍርቁ ተፈቲሑ ክንብል ንኽእል ኢና። ሽዑ መርፍን ፈትልን ኮይነን ዳያስፖራ ኤርትራን እታ ቀንዲ ኤርትራን እንዳተራኸባ፣ እንዳተጸላለዋ፣ እንዳተማኸራ፣ መስትያት ብመስትያት እንዳተረኣያ ይጓዓዛ። እሞ እዚ ናይ ጥዕና መንገዲ እዩ። እሞ እዚ ክግበር ዝከኣል እዩ። ኣብ ኢድ መን ኣሎ? ኣብ ኢድ ኤርትራዊ ውልቀ ሰብ። እቲ ጭቆና ኣበይ ዓሊቡ ኣሎ? ኣብ ኤርትራዊ ውልቀ ሰብ። ኣነ ከም ኩልኹም ኤርትራዊ ብምዃነይ ጭቁን እየ። ምኽንያቱ ደዊለ ክረኽባ ኣይክእልን እየ ንሓፍተይ። ደዊሉ ክረኽቦ ኣይክእልን እየ ንሓወቦይ። ከማኹም ጭቁን እየ። ስለዚ ናይ ሓባር ጭቆና ስለ ዝኾነ እቲ ቀንዲ እቲ ናይ ሓባር መኣዲ ከይተፈትሐ ናተይ ናይ በይነይ ፍታሕ ክረክብ ኣይክእልን እየ። እሞ ባይቶ is the name of the game። የቐንየለይ። ግርም፣ ቁሩብ ናብ ግዜ መወድኡ ከይተቓረብኩ ሓንቲ ክገድፋ ዘይደለኹ ሕቶ ኣላ። ንሳ ድማ ህዝባዊ ምግባእን ህዝባዊ ናዕብን ዘይምእዙዝነትን ብኸመይ ይራኸብ ወይ ብኸመይ ይኸይድ? ክብረኣብ። ኦኬ። መጀመርያ ህዝባዊ ናዕቢ ክንብል ከለና፣ ከምኡውን ባይቶ ክንብል ከለና፣ ከምኡውን እቲ ህዝባዊ ዘይምእዙዝነት ክንብል ከለና፣ እዚታት ዝተፈላለየ ኣምራት ይመስል፣ ግን ሓደ ንሓደ ዝተኣሳሰረ እዩ፣ ብሓንሳእ ዝሰርሕ እዩ። እወ። እታ ባይቶ ክንብል ከለና፣ እዚኣ እታ ባይቶ ናይ እንታይ ትገብር እንድሕር ክንብል ኮይና፣ እዚኣ እቲ ህዝባዊ ናዕቢ ንምፍጣር መሰረታዊ ትካል እያ ማለት። እቲ ህዝባዊ ዘይምእዙዝነት ንኡ ንምትግባር እንጥቀመላ መካኒዝም እያ ማለት እዩ። ስለዚ እታ ባይቶ እታ መሰረታዊ ወይ እታ ሰረት ናይቲ ቃልሲ እያ። እታ ባይቶ ህዝባዊት እያ ኢልና ነርና። ህዝባዊ ዝገብራ ድማ እንታይ እዩ? ንኩሉ እቲ ሕብረተሰብ ወይ ንኩሉ እቲ ህዝቢ ፃውዒት ስለ እተቕርብ፣ ካልኣይ ንነፍሲ ወከፍ ኤርትራዊ ከዓ ከም ኢንዲቪድዋል ስለ እትርእዮ ማለት እዩ። ከም ኢንዲቪድዋል ይሳተፍ፣ ከም ኢንዲቪድዋል ድማ ይቃለስ። ስለዚ እታ ባይቶ ከምቲ ደጋጊምና ንገልፆ ዝነበርና ኣብ ዝሓለፈ ፍተን ክልተ ፈነወ፣ እሳ እታ ሰረት ናይቲ ቃልሲ እያ ማለት እዩ። ሕጂ ካብዚኣ እዚኣ ምስ ትምስረት ጥራይ እዩ ቀስ ብቐስ ህዝባዊ ናዕቢ እውን ክፍጠር ዝከኣል። ሓንቲ ክንጥንቀቐላ ዘለና ነገር እንታይ እያ? ህዝባዊ ናዕቢ ብዘይ ሰረት፣ ህዝባዊ ናዕቢ ብዘይ ባይቶ፣ ህዝባዊ ናዕቢ ብዘይ ዝመርሖ ኣካል ዝፍጠር ኩሉ ግዜ ተሰላባይ፣ ተጠላፋይ፣ ትካል ስለ ዘይብሉ፣ ሰረት ስለ ዘይብሉ ክፈርስ እውን ይኽእል እዩ ማለት እዩ። ስለዚ እዚኣ ብጣዕሚ ኣገዳሲት ነጥቢ እያ። እቲ ህዝባዊ ናዕቢ ንብሎ ዝነበርና ኣብታ ዝሓለፈት ፈነወናትና ከም ዝገለጽናዮ፣ ልክዕ እቲ ብህዝባዊ ናዕቢ ጌርካ እትቃለሶ ቃልሲ ልክዕ ምስቲ ብዓመፅ ኣብቲ ዓመፃዊ ቃልሲ እትገብሮ ዓይነት ቃልሲ ሓደ እዩ። ኣብቲ ዓመፃዊ ቃልሲ ከምቲ ኣብነት ዝሃብናዮ፣ እንድሕር ሓደ ጀነራል ወይ ሓደ መራሒ ውግእ ብቑዕ ታክቲክን ብቑዕ ስትራተጂን ዘይብሉ፣ ብቑዕ መሳርያ እውን ዘይብሉ፣ ምስ ትኩላት ማለት ዝሰማማዕ፣ ናይ ጎቦ ድዩ፣ ናይ ጎልጎል ድዩ፣ ናይ ገለ ድዩ፣ ዘድልዮ ዝኾነ ይኹን ናውቲ ናይቲ ነቲ ኩናት ዝኸውን እንድሕር ዘይብሉ ኮይኑ፣ ክህረም ቀሊል እዩ ማለት እዩ። ህዝባዊ ናዕቢ እውን ከምኡ፣ ውሕሉል ስትራተጂ፣ ውሕሉል ታክቲክ፣ ውሕሉል ኣገባብ ኣቀላልሳ ሒዝካ እንድሕር ዘይከድካ፣ ስቕ ኢልካ ናይ እንታይ ሽሙ ኮፍ ናይ ዝበልካ ወይ ነቲ ቃልሲ ናይ ስለ ዝወላዕካዮ ትዕወት ማለት ኣይኮነን። እዚኣ እያ እታ ቀንዲ። ስለዚ እቲ ቃልሲ ኣዝዩ ኣዝዩ ጥንቁቕን በሊሕን ኣድማዕን እዩ። ኣድማዒ ዝገብሮ ግን ብፍልጠት ምስ ዝግበር ጥራይ እዩ። እዚኣ እያ እታ ንግዜኡ ክብላ ዝደሊ። Thank you። ቁሩብ ዶ ክውስኸሉ ዘሩ? እወ ኪዳነ ቀጽል። እወ እታ ህዝባዊ ምግባእ ምፍጣር ባይቶ መካኒዝም ይፈጥር ኣሎ ማለት እዩ። ተግባራዊ ናይ ምግብኡ ውፅኢት ወይ መሳልል እሱ ዝሰርሕ ኣሎ። ሕጂ እታ ባይቶ ተኣኪባ ንኣብነት እንታይ ክትብል ትኽእል? ባይቶ ኦታዋ ክትብል ትኽእል። ድሕሪ ሕጂ ኣብ ኦታዋ 2% ቀረፅ ዝበሃል ናህና መንግስቲ ገለ ከይተመስረተ ኖ ትብል። እዚ ሕጂ እታ ባይቶ ናብ ህዝባዊ ናዕቢ እዩ። ድሕሪ ሕጂ ኣብ ቶሮንቶ ፌስቲቫል ኦፍ ሄት፣ ፌስቲቫል ኦፍ ፎልስ ሳፖርት፣ ምክንያቱ ነቲ ፌስቲቫል ነቲ ናይ ምርኻብ ምድላይ ናይ መንእሰያት ኤርትራውያን ህግደፍ ፖለቲሳይዝ ዝገብሮ ከም ደገፉ ረኢኹም ደጊፎም ንቶሮንቶ ረኢኹም ገለመለ እንዳበለ ምልካዊ ዘሎ ናይ ሓሶት ሃገርነት ናይ ሓሶት ተኣሽሙ ህዝብና እንዳመተን እንዳበለን ከሎ ሕጂ ጠጠው ይበል ትብል። እዚ ህዝባዊ ናዕቢ እዩ። ባይቶ ናይ ርክክብ ባህልታት ትፈጥር። ድሕሪ ሕጂ ከመይ ገይሩ እቲ ሃዋህው ናይ ለውጢ ይፍጠር፣ ኣብኡ ኣፍልጦ ኣተብል። ሕጂ ካልእ እቲ ባይቶ ነቲ ቃልሲ ነቲ ተረኽቦታት ኣብ ክንዲ ህልም ውልዕ ድብል ብቐጻሊ ክናኸስ እንታይ ማለት እዩ? ላምፕዱሳ ሓንቲ ንእሽተይ ንዓቢ ዘይ ናይ ፍትሒ፣ ደለይቲ ፍትሒ ትበሃል፣ ገለ ብዙሕ ከተማታት ተኣሽሙ ኮይኑ እቲ ጓሂ ረስኒ ገለ መለ። ጽባሕ ሕጂ ሰላማዊ ሰልፊ ክግበር እዩ። ሎሚ ቀዳም ማለት እንዲ ቀዳም እንዲ ድፍኖ እዚ ባዕልኻ ተኣሽሙ ትገብሮ። ሕጂ ሰላማዊ ሰልፊ ግብር ኣቢልና ዲክታተር የልግስ ኤርትራ ነጻ ትኹን ኢልና ገገዛና ከይድና እንታይ እዩ ትርፉ? ከመይ ገይሩ እዚ ተቃውሞታት እዚ ናብ ቁም ነገር ገጹ ይድይብ? ከመይ ገይሩ ይተኣሳሰር? ከመይ ገይሩ ናይ መረረ ፖለቲካ ካብ ብሕጂ ክንሓልፎ ኣለና? ፋይዳ ናይ ሓድሽ ፖለቲካ ምህናጽ፣ ናይ ዝምድና ፖለቲካ ክንባታተኽ እንዲና ጸኒሕና። ሕጂ ከመይ ንተኣሳሰር? ነታ ዝበተኽናያ ሃገርነት እንደገና ክንፍሕሳ ኣለና ብሕጂ። እሞ እቲ ህዝባዊ ናዕብን ህዝባዊ ባይቶን ምጋባእን ናዕብን ምትእስሳሩ ንሱ እዩ ውፅኢት ናይ ምግባእ ናዕቢ ፈጠር። ብዘይ ምግባእ ናዕቢ ተኮይኑ ግን that's it። ፓሪስ ኮሚን እንታይ ኮይኑ ኣብ ታሪክ መምህር እንዲኻ ትፈልጦ ኢኻ። እወ። ናይ ኮይኑ ተሓሪር ስኩዌር ርኢኻ እያ። እወ። ሕጂ ሆይ ኢሉ ህዝባዊ መንግስቲ ኢልና ኣብ ኣዲስ ኣበባ ታሽሙ ግን ንኣሽቱ ከለና ርኢኻዮ መን ወሲድዎ? እሞ ሕጂ ውዒ ዘይተርፍ፣ ናብ ዘይተርፍ ለውጢ፣ ጥንሲ ገለ ናይ ለውጢ እንዲ ዘሎ ብኤርትራ፣ ሕጂ መረጋገጺ ዘለዎ ኣካያይዳ፣ ዘተኣማምን ኣካያይዳ፣ ውሑስ ኣካያይዳ ህዝብና ሕጂ ክውደብ ኣለዎ። ከመይ ይውደብ? መልክዕ ባይቶ እንዳተጋብአ፣ እንዳተጋብአ ተግባራዊ ህንጸት፣ ምንዳእ፣ ምትእስሳር ሕጂ ክጅምር ኣለዎ። እቶም ቀንዲ ኣገደስቲ ርእይቶታት ከዓኒ ኣብኡ ክዓኩ ኣለዎም፣ ናይ ሓባር ምዃኖም። ብኡ ተጠሚርና ክንከይድ። እሞ ከም ጎረባብትና፣ ከም ሱዳን፣ ከም ኢትዮጵያ፣ ከም የመን፣ ከም ብላብላ፣ 10 ግዜ ከይደጋገም፣ ከም ሞዛምቢክ፣ ከም ገለመለስኒ፣ ካብ ካልኦት ንመሃር። ኣቐዲምካ እንታይ ዝበሃል? ጭሕምኻ፣ ጭሕሚ ብጻይካ ክላጸ፣ ማይ ኪሎ። ጭሕምኻ ማይ ልኸ ይበሃል። ውሕጅ ከይመጸ መንገዲ ውሕጅ ጽረግ ይበሃል። ሕጂ እዋኑ እዩ። ባይቶ ንገብረሉ እዋኑ እዩ። ምግባእ ንገብረሉ እዋኑ እዩ። ንዕረቐሉ እዋኑ እዩ። ሕጂ እንተደይ ኮይን ደኣ መዓስ ደኣ? እወ። ስለዚ ንለዓዓል፣ ህዝቢ ተለዓዓል። ራይዝ ኣፕ ኢና ንሕና ንብል ዘለና። ናይ ስምዒት ካይከውን እቲ ምልዓዓል፣ ህልውልዕ ካይከውን እቲ ምልዓዓል፣ ዝተወደበ መታን ክኸውን ባይቶታት ይፍጠር። ሓባራዊ ርእስቲ የብስል። ብመሰረት ተን ዝበሰላ ርእይቶታት ከዓኒ፣ ረእይዎ ሕጂ ድሮ እንታይ ይብል ኣሎ? እቲ ዝተወደበ ነቲ ምልዓዓል ይሃርሞ ኣሎ። ነቲ ምንቅስቃስ እዚ ናይ ክስታይ፣ እዚ ናይ ክስታይ፣ እዚ ናይ ጀሆባ፣ እዚ ናይ ገለ እናበለ ኣስማት ይህቦ ኣሎ። ንሕና ዝኾነ ይኹን ምልዓዓል ናይ ኤርትራውያን እንተኾይኑ ብኤርትራውያን ኢና ንሪኦ፣ ብዓይኒ ሃገር ኢና ንሪኦ። ዝኾነ ይኹን ተኣሽሙ ንገብርና። ሕጂ ክፈራራሕ የብሉን ከዓ። እቲ ሰላማዊ ሰልፊ ዝገብር፣ እቲ ዝለዓዓል ነነድሕዱ ብመሰረት መጻኢ ብዓይኒ ሕሉፍ እንዳርኣየ ክፈራራሕ የብሉን። ሕጂ ዝጨርሕ ይጨርሕ፣ ዝተዛረበ ዝዛረብ፣ ዝሓለሞ ይሕለም። ሕጂ ተደልዩ ደሎ እንታይ? ኣብ ፊር ሶሳይቲ ስለ ዝጸናሕና ውሽጣዊ ዓቕምታትካ ጠራኒፍካ ከመይ ንገጥሞ ነቲ ናይ ሓባር ጉዳይና እዩ። ደሓር እንዳተነፍየ፣ እንዳተነፍየ፣ እንዳተነፍየ ምስ ከደ ኣርእስታትና ነብል። ሕጂ ግን ብዝመሰሎ ጥራሕ ከመይ ገይሩ ውሽጣዊ ዓቕምታቱ ይሃንጽ፣ እቲ ኤርትራዊ ውልቀ ሰብ ይኣክል ኢሉ ክትስእ ኢና ደሊና ዘለና። ምስ ተሰየ እንታይ ይገብር? ኣብቲ ባይቶታት ይበስል፣ ኣብቲ ምግባእ ይበስል። ሰብ ልቦና፣ ሰብ ተመክሮ፣ እንዳጸዋዕና ኣርእስትታትና ንዕኩኽ። ብኡ መሰረት መጻኢት ኤርትራ መሰረት ንገብረላ። እሞ ምግባእን ህዝባዊ ናዕብን። ናዕቢ እንታይ ማለትና እዩ? ንሕና ብቋንቋ ናይ ንጋባእን ሲቪል ሬዚስታንስ ማለት እዩ። ይኣክል ምባል። ንጠቕሙ እቲ ውልቀ ሰብ ይቃለስ ኢና ንብል ዘለና። ኤርትራዊ ውልቀ ሰብ ሲ ንጠቕሙስ ጠጠው ይበል። መን ደኣ ንጠቕሙ ጠጠው ክብለሉ? ካብዚ ዝኸፍአ ሽግር ከጓንፎ ኣይክእልን እዩ። ካብዚ ዝኸፍአ ሕፍረት ከጓንፈና ኣይክእልን እዩ። እሞ ክልቲኡ ዝተኣሳሰረ እዩ። ኢንፋክት ውድባዊ መልክዕ ናይ ተቃውሞ ባይቶ እያ ቀንዲ ነቲ ኤርትራዊ። እወ። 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 እቲ ፖለቲካዊ መልክዕ ናይ ናዕቢ ከዓኒ ምግባእ እዩ። ክልቲኡ እዚ ውድባውን ፖለቲካውን፣ ውድባውን ሓሳባውን፣ ደምን ስጋን ኮይኑ ብሓንሳእ ነቲ ኤርትራዊ መንፈስን ኤርትራዊ ህላወን ንመጻኢ ይሃንጾ። የቐንየለይ። ጥሩ። ክብራ፣ ብትውስኾ እንተልዩካ፣ ድሕሪ እዚኣ ሓንቲ ሕቶ ስለ ዘላትኒ፣ ኣሕጽር ኣቢልካ ወስኸለይ። እወ፣ ሕጂ እንታይ መስለካ፣ ኣብ እታ መዛዘሚት፣ ብጣዕሚ ኣገዳሲት ኮይና ኣላ። ንምንታይ? እታ ስቴትመንት እዚኣ ነዚ ናይ ሎሚ ክትዕ፣ ከም መዛዘሚት ክትከውን ትኽእል እያ ዝብል። ንሱ ኸ እንታይ እዩ? ኪዳነ ክብል ጸኒሑ፣ እታ ባይቶ ውሕስነት ናይ ቃልሲ እያ። እታ ባይቶ ነቲ ውልዕ ጥፍእ ንኡ ክትስርስ ትኽእል እያ። እታ ባይቶ እንድሕር ዘየልያ፣ ቅድሚ ሕጂ ከምቲ ንበሃሎ ዝጸናሕና፣ ኣብ ገለ ቦታ ሰላማዊ ሰልፊ ግበር፣ ኣብቲ ሓደ ሰላማዊ ሰልፊ ድሕሪ 6 ወርሒ ሰላማዊ ውልዕ ጥፍእ እዩ ማለት። ብኸምዚ ሓንቲ ክነድምዕ ኣይንኽእልን ኢና። ስለዚ እንተ ደኣ እቲ ቃልሲ ቀጻልን ኮንሲስተንት ኤንድ ስትራቴጂክ ክኸውን ኮይኑ፣ ግድነት እታ ባይቶ ክትህሉ። እታ ባይቶ እምበኣርከስ ነቲ ውልዕ ጥፍእ እንታይ ትህቦ? ዕድል ትህቦ ኣላ፣ ቀጻሊ ክኸውን እቲ ቃልሲ ማለት። መዋህለሊት። መዋህለሊት፣ ከምኡ መዕበዪ። እቲ ቃልሲ እውን ክዓቢ፣ ተመክሮ ናቱ ክግምግም፣ ሓደ ባይታ የድልዮ ማለት እዩ። ስለዚ እታ ባይቶ ባይታ ናይ ቃልሲ እያ። እዚኣ ባይቶ እዚኣ ኣብ ነፍሲ ወከፍ ከተማታት ኣብ ዲያስፖራ እንድሕር ተመስሪታ፣ እቲ ናዕቢ ኦልሬዲ ተፈጢሩ ማለት እዩ። እቲ ናይ እምቢታ ናዕቢ ተፈጢሩ ማለት እዩ። ሬዚስታንስ ተፈጢሩ ማለት እዩ። ስለዚ ምትእስሳር ናይዘን ሰለስተ ዝበልካየን እምበኣርከስ ብኸምዚ ከጠቓልሎ እደሊ። Thank you። ጽቡቕ፣ ጽቡቕ። ኣብ መወዳእታ ሓንቲ ከይሰገርኳ ክሓልፍ ዝደሊ ሕቶ ኣላትኒ። ንሱ ኸኣ ፈነወ ሬድዮና ወይ ፈነወ ሬድዮ ንጋባእ ካብ ዝጅምር፣ ኣብ ውሽጥን ኣብ ወጻእን፣ ብሰንኪ እቲ ኣብ ኣኽርያ ዝተረኽበ፣ ብሰንኪ እቲ ምእሳር ኣቕሽሽቲ፣ ብሰንኪ እቲ ምእሳር ሸኽ፣ ሰላማዊ ሰልፍታት፣ ክቕጽል ጸኒሑ፣ ይቕጽል እውን ኣሎ። ከምቲ ዝበልኩሞ ኣብ ኦታዋ ይኹን ኣብ ካሊእ እውን ዝመጽእ ኣሎ። እዚ ብኸመይ ይረአ? ብኸመይ ይረአ ማለትሲ፣ እቲ ምሕደራ ኣስመራ፣ ጉጅላዊ፣ ኣስማት ክጥቅኖ እዩ። ናህኩም ኣይኮነን፣ ናይዚኦም እዩ፣ ናይዚኦም እዩ ክብል እዩ። ነንሕድሕድና ኸኣ ብመሰረት ዝመጸ ፍርሒ መን እዩ ሰላማዊ ሰልፊ፣ መን እዩ ገለመለ፣ ኣብዚታት እንዲና ተኣታቲና ዘለና። ንሕና ንጋባእ ናይ ዝኾነ ኤርትራዊ ምንቅስቓስ፣ ናይ ኤርትራዊ ምንቅስቓስ ኢና ንሪኦ። ብንጽርታ እዚኣ ክንገልጻ ንደሊ ኢና። ጠጠው ንብል ምስ ዝኾነ እቶም ዘይተላዕሉ እዮም ክለዓሉ ንደሊ እምበሪ፣ ነቶም ዝተላዕሉ፣ ኣስማት ከነጠምቕ ኣይኮናን ኣብዚ ዘለና። ንሕና ትራፊክ ፖሊስ ናይ ኤርትራ ፖለቲካ ኣይኮናን። ንስኻ ሕለፍ፣ ንስኻ ትረፍ። ኖ፣ ኖ፣ ኖ። እቲ ኤርትራዊ ብዝመሰሎ ይለዓል። ንመንነቱ ከረጋግጽ ይኽእል። እንታይ የዘኻኽረኒ እዚ? ማርቲን ሉተር ኪንግ እንታይ ኢሉ? At the end፣ ኣብ መጨረሻ፣ እቲ ቃላት ናይ ጸላእትና ኣይኮነን ከገድስ፣ ናይቶም፣ ትም ዝበሉ እንዳተቓለስና ከለና ክፍኣት እናረኣዩ፣ ጭቆና እናረኣዩ፣ ሕሰም እናረኣዩ ትም ዝበሉ ኣሕዋትና ወይ ትም ዝበሉ ኣዕሩኽና ናይዚኦም እዩ ከገድስ ኢሉ። እሞ ሕጂ ይኣክል፣ እዚኦም ከምዚኦም፣ እዚኦም ከምዚኦም፣ እዚኦም ከምዚኦም እንዳበልና ተወዲእና እኮ ነናድሕድና። ሕጂ ኣብታ ቀጽሪ፣ ፖለቲካዊ ቀጽሪ ናይ ኤርትራ፣ ዝኾነ ኤርትራዊ ተጨቂነ ኢሉ ዝተላዕለ ምስኡ ኣለና። ንሕና ኳደረ ዝበልና ካብ መጀመርያ ናይ ብሓቂ ኢና። ተስእ ተለዓል። ሃገርካ ኣብ ሽግር ኣትያ ኣላ፣ ተስእ ተለዓል። ዘዝመስሎ ሒዙ መጽእ። ዳሕራይ እቲ ናይ ሓባር ተኣሽሙ ክንበጽሖ ኢና። እሞ ናይ ፍርሒ መናፍሕ ኦፍ ኮርስ ክረይ በቲ ምሕደራ ኣስመራ ናይ ፍርሒ መናፍሕ እዚኦም ከምዚኦም፣ እዚኦም ከምዚኦም፣ እዚኦም ከምዚኦም ኣብዚታት የለናን። እዚኦም፣ እዚኦም፣ እዚኦም ተኣኪቦም እንዲዮም ኤርትራ ኣቑሞም። ስለዚ ብኡ መሰረት ንሕና ንዘይተላዓለ ተለዓል ኢና ንብል እምበሪ ንዝተላዓለ ኣብ ምፍራድ የለናን። የቐንየለይ። ንእሽተይ ዶ ክውስኸካ ዘሩ? እወ ክብረኣብ። ሕጽር ዝበለ እንታይ መስለካ፣ ኣብቲ ቅድም ዘልዓልናዮ ክትዕ እውን እዚኣ ሕቶ እዚኣ ተመሊሳ ነይራ፣ ንምንጻራ ዝኣክል። እዚ መንግስቲ እዚ፣ እዚ ፋሽስታዊ ጉጅለ እዚ ንሕብረተሰብና ብሃይማኖቱ ይፈታተኖ ኣሎ። ህዝቢ ኸኣ ብሃይማኖተይ ኣይትምጻኒ፣ ብመንነተይ ኣይትምጻኒ ኢሉ ይቃወሞ ኣሎ። ስለዚ ህዝብና ከምዚ ኢሉ እናተቃወመ ንሕና ጠጠው ክንብል ኣይንኽእልን ኢና ኣብ ደገ። We have to be forefront ክንህሉ ኢና ኣብኡ። ክንገጥሞ ኢና። እዚ in fact ሕብረተሰብና እንድሕር ከምዚ ኢሉ ገንፊሉ መጺኡ ንሕና ካብቶም ቀዳሞት ኢና። ምስኡ ኢና ክንስራዕ። Thank you። የቐንየለይ፣ ክቡራት ኪዳንን ክብረኣብን ኣብ ዝመጽእ ክሳዕ ንራኸብ። እዚ ካብ ለንደን ኦንታርዮ ብ94.9 FM ዝመሓላለፍ ሬድዮ ንጋባእ መደብና ኣብዚ ይፍጸም። ካብ ዝመጽእ ቀዳም እንደገና ክሳዕ ንራኸብ ደሓን ቀንዩ። ዝኽሪ ንከቢድ ከፊሎም ዝሓለፉ ሰማእታትና።